عزو السلام تنا تقبلوا زخبركم تعزبتنا نلومي حاموس 17 سنة فرق معلتم فرقان زتدالو زينا مستندونا نفلم علونا نمكتلكم بخبر زعدم إيرن قبل سلاسي فيلمه كأندر السزينا أبزو عن سبعة تراكم أب متجان كلاي درجة سرقتها تمكسو أب عدل أسبوع قال لنا في استوى ده بروجكت ستماي تمرقو أبنو أسبوعات تسنة عد غيحن بمهنات 10 سنة ما تتون فترة تسلاسيلو مرحلة أمريكان روسيا بكتما جنيفا سويسرلاند قد توركبا كايدوم أبو غوندا لفدا كوفيد 19 كابز غستا وشت حدا معالتز لعلمة الموت مزجيبو منغسته هندي محبراو مراقبتات تويتر نزوت حقاقات تكنولوجي حبريتا دي مديلو يتحسوكم زلو حسيسو زرزرات زينا حبريتا كاب منستر عنا تمال 10 سنة أبموش بمؤكلات زواتات مؤكل دبوب عن سبانقاش باركان بزتا قبران إلى لابراتور مرمراتات 9 زيقاتات بكورونا فيروس ملكافهم ترقاقيت اللهم كابزيوم سوسان 4 أب أسمرا زوا مؤكل 10 3 أب زوا دبوب مالت 4 أب مندفرة 3 أب دك أمحارة 3 أب صرونا 2 أب دباروا 1 أب سنعافة 10 أب كرن زوا عن سوا كم أون 9 أب زواقاش باركا مالت 2 أب تسني 2 أب قولج 2 أب عديبارة 2 أب علي قدر حدا دما أبارونتو توشي بومزتن حيوم إذا كم زيلون كله الفيروس ترخيبهم أب هوسبيتالات زوبا مأكل تعقيبهم كن كجبر اللهم زتنحو 50 كلتن زيجاتات حاويهم تفاني مالو بز مسرت تقلال لا قصري بكورونا فيروس تلخفو زيجاتات كسب تمالي 5,100 شمونتن بتحلو 4,530 كابزيهم حاويهم استفانو 10 شوعته بموت زتفليو 5,253 دما جنا أب هوسبيتالات تعقيبهم زركب يوم منيستر عنا 16 سنة كلتا شان إسران حدن كومز سراتو ما تتاوعيو عب متقانن متعرراين كالاي درجات ارقياتات ادمع وزي تركبو كمزلو كاب كفلي هنصاو لمعات زوبا عن سبا زترخ حبريته ينصر بلعل ستافي حزبن سراويتن ز سلاسل وفراتات اب محبره قطباوي هيوت نبرتي اقداسنوت لعل مخانو زحبره اب كفلي هنصاو لمعات حلف جنفر كالاي درجات ارقياتات اتو هايله اسفها اب كلن انقص زوباتات بسفيح تساتفو حزبن سراويتن قصال صغناتات كم زودب بمحبار ابسولوتنتن وحسنتن اغلغلوت مغعازي ابركتو كم زلو كليصو جغرافياوي قرص زوبا عن سبا قلقلتن عقبن زعبللو سلازخونه مسمرات مغعازي بحفشا ناي كالاي درجات ارقياتات كاب فلاي قصالي مكتتالن صغنان كم زدليو زتقسات هايله كساب مسرتاو فتح زركبو اتكوماوي تبغساتات كحيلا زخاخيرو اب موداتا اتو هايله اب كاب كتما كرن ابن الزواتات زوسد كم اون كبابيتاتن عدساتن زتناخف هاغراوي صرغياتات متعرراي كغبرلو اب مرددا تبصيحو كم زلو حبيرو ابنو زبا قال نفحي كاب كتما اسمران شنخ دوب 23 كيلومتر رحيقه اب تركب عدر عدا بصحايو صعات زسرح بروجكت زسته صوري ماي تمريقو وكيل إيرينا نازريت بين بملكع صبصاب نزدالو تحستو فرتنا عندهم كتقربيا عدان أصبع قال نفحيم بالعلى 3 مليون نقفاس توادد بروجكت قرب 6 ماي بعصرت 5 سنة تمريقهم اتبصحيا وصعد السرح بروجكت 250 برميل زحزقان إيم 4 معدل نقطاتنا نسلست شحن 450 متر استزرق شام بقوتاتن كم زد قالل حلاف جنفر ماي زوبا ماكل اتو غرماي تخلع بحبيروم اب عدر عدا وحس منጭ صوري 6 ماي بزي مصنحم نبرت كبيت صقم كم زنبروم زغلص محدار نوصبا قال نفحي اتو محاري يوهانس ات بروجكت قصالنوتو نخوحاس صعرتاتهم كحيلو صويعوم دايركتور جنفر لمعاتن قرب ماين زوبا ماكل اتو مسغنا قبر سلاسي بوغنوم نبرت عدر عدا تطقمت صوري ماي كخونو بمبقعم يوهانا دحر مبال عدمت بروجكت كنا وحن اتزدل اغلغلوت نخهبن نبرتي كنكن كغبرولن وحلولات طاقما خزوترون تلابيوم دقانستي عدر عدا بزهاب وريتهم قدم حجي ماين مقرات 3 كيلومتر كغعزا يقددا منبارن از دما حالك غزين قلبتن كم زنبرو بمتقاس حجگن صقمن ملؤ بملؤ سلاستفتحم غزين ام معبال نفسنن من نبابرونن كم زوعلو اغليصن امود اتام ابتسرح ابركتون زغبرو مشارختن دق عدنا يمسكنا ورقه تعديلوم عدر عدا كاب كتما اسمرا نشانخ دوبب 23 كيلومتر رحقات ركاب
ኣብ ዞባ ጋሽ ባርካ ብዝካየድ ዘሎ ጎስጓስን ኣስተምህሮታትን ንቕሓት ሕብረተሰብ ኣብ ወለንታዊ ልግስ ደም ብምብራኹ መጠን ዝልገስ ደም ዕቤት ከም ዘመዝገበ ተገሊጹ። ኣብ ወንበር ማሕበር ወለንታውያን ለገስ ደም ኣብ ዞባ ጋሽ ባርካ አቶ ገብረ መስቀል እምባዬ ማሕበር ኣብ 2015 ካብ ዝቐውም ምስ ዝተፈላለዩ ኣካላት መንግስቲ ብምውሃድ ከካይዶ ብዝጸንሐ ጻዕሪ ኣብ ስድራቤታዊ ጥራይ ተደሪቱ ዝጸንሐ ልግስ ደም እናሰፍሐ ከም ዝመጸ ወለንታዊ ልግስ ደም ከዓ ከም ዝዓበየ ሓቢሩ። ደረጃ ዞባ ጋሽ ባርካ بمخنيات علماء ومعلت لجس دم عبز تقايدة كنا لجس دم عبارن تطري 250 كرات دم كم التأكب زت قاسة عتو قبر مسكال مرأة نايتي زي سرس زلو نقحات كم زخانة جليتو أما حداري زوبا قاش باركا أمباسادر محمود علي حريب وجانو نقحات حبرة سب مبراه قطر ولن تاون لجس دم نمسسان زجبر تعري نزتوا سنو أكلات راي زجد دفع أمام سلزيكونا كلن أكلات منجستي مس قدام النتات سريعا كسر حلو التحساسيبو ኣብታ ኣጋጣሚ ካብ 9 ክሳብ 26 ግዜ ብወለንቶም ደም ንዝለገሱ ውልቀሰባትን ኣብ መደባት ልግስ ደም ዕዙዝ ኣበርክቶ ንዝገብራ ትካላትን ናይ ኣፍልጦን ምስጋናን ወረቐት ምስክር ተዓዲሉ ኣብ ንኡስ ዞባታት ተሰነይን ዓዲ ቀይሕን ብምኽንያት 20 ሰነ መዓልቲ ሰማዕታት ኤርትራ ኣብ ቀጽሪ መቃብር ሓርበኛታት ማዕተታዊ ወፈራታት ተሰላሲሉ ንጸብጻብ ወኪል ኤሪና ሃብቶም ብርሃነ ተስፋንኪኤል ተስፋ ሚካኤልን አርሴማ ሙልጌታ ከተቅርበያ ዞባታት ተሰነይን ዓዲ ቀይሕን ዝነጥፉ ሰራሕተኛታት ትካላት መንግስቲ ከምኡውን ካልኦት ነበርቲ በብውዳ ቤታቶም ብምኽንያት 20 ሰነ መዓልቲ ሰማዕታት ኤርትራ ኣብ መቃብር ሓርበኛታት ማዕተታዊ ስራሕ ኣሰላሲሎም ኣብ ንኡስ ዞባ ተሰነይ ብመሰረት ሓበሬታ ነቲ ስራሕ ዝመርሐ ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደል ሐሚድ እስማኤል እቲ ካብ 8 ሰነ ን10 መዓልታት ዝቐጸለ መደብ ጽሬት ምጽጋን መቃብር ስዋኣት ከምኡውን ምኽስኳስን ምትካልን ኣግራብ የጠቓልል ተሳተፍቲ ኣብ ዝሃብዎ ርእይቶ እዚ ንነዊሕ ዓመታት ዝቐጸለን ካብ ክብርታት ሕብረተሰብና ዝኾነን ወፈራታት ኣብ ንኣሽቱ ወለዶታት ብግቡእ ንኽሰርጽ ምእንቲ ስድራቤታትን መምሕዳራትን ብዕቱብ ክሰርሕሉ ተላቢዩ ኣብ ንኡስ ዞባ ተሰነይ ኣብ ርእሲ እቲ ዓመት መጸ ብምኽንያት 20 ሰነ ዝካየድ ማዕተታዊ ወፈራታት ህዝብን ሰብ ጸጋን ኣብ ምሕብሓብን ምጥያስን ስድራ ስዋኣት ከምኡውን ግራውቲ ስድራ ስዋኣት ኣብ ምሕራስ ምዝራእን ምብተኽን ቀጻሊ ኣበርክቶ ከም ዝገብሩ ካብ ምሕደር ንኡስ ዞባ ዝተረኽበ ሓበሬታ የነጽር ብተመሳሳሊ ኣብ ንኡስ ዞባ ዓዲ ቀይሕ ዝርከቡ ሰራሕተኛታት መንግስትን ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ብምኽንያት 20 ሰነ መዓልቲ ሰማዕታት ኣብ ቀጽሪ መቃብር ሓርበኛታት ማዕተታዊ ንጥፈታት ኣካይዶም ኣብ ዝወፈራ ሰራሕተኛታት ጨናፍር ሚኒስትሪታት ሃገራውያን ማሕበራት ህዝባዊ ግንባርን ካልኦትን ዝርከብዎም ልዕሊ 250 ሰባት ከም እተሳተፉ ሓላፊ ህዝባዊ ርክባት መምሕዳር ንኡስ ዞባ ዓዲ ቀይሕ መንእሰይ ብርሃነ መለስ ሓቢሩ ነቲ ቀጽሪ መቃብር ብኣግራብ ንምውቃብ ቅድሚ ሕጂ ካብ ዝተተኽለ ልዕሊ 2000 ፈልስታት እቲ 900ዊት ከም ዝጸደቐ ጠቒሱ ድማ ናይ ሎሚ ዓመት ማዕቶት ብቐንዱ ኣብ ምኽስኳሱ ዘተኮረ ምንባሩ ገሊጹ ኣመሓዳሪ ዞባ ጋሽ ባርካ ዝነበረ ገዲም ተጋዳላይ ኣብርሃ ጋርዛ ተኽሉ ብዝሓደሮ ሕማም ትማል 16 ሰነ ኣብ መበል 75 ዓመት ዕድሚኡ ተሰዊኡ ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ኣብርሃ ጋርዛ ኣብ እዋን ሓርነታዊ ቃልሲ ኣብ ዝተፈላለዩ ክፍልታት ውድብ ህዝባዊ ግንባር ድሕር ናጽነት ድማ በብእዋኑ ካብ ሓላፊ ሚኒስትሪ ሕርሻ ኣብ ዞባ ክሳብ ኣመሓዳሪ ዞባ ጋሽ ባርካ ብምዃን ንሃገሩን ንህዝቡን ብተወፋይነት ዘገልገለ ሓርበኛ እዩ ገዲም ተጋዳላይ ኣብርሃ ጋርዛ በዓል ሓዳርን ኣቦ 5 ውሉዳትን እዩ ስነ ስርዓት ቀብሩ ድማ ሎሚ ሐሙስ 17 ሰነ ሰዓት 8 ንግሆ ኣብ መካነ መቃብር ሓርበኛታት ከረን ተፈጺሙ ሚኒስትሪ ዞባዊ መምሕዳራት ብመስዋእቲ ገዲምን ውፉይን ተጋዳላይ ኣብርሃ ጋርዛ ዝተሰምዖም መሪር ሓዘን እናገለጸ ንስድራ ቤቱ መቃልሱን መሳርሕቱን ጽንዓት ይምነ كبرات عزبتنا دحز حصار مسغاغريت اغراو زيناتات حزنا كنملسكم هنا سنه صنحو اب زيناتات وزاي بريزيدنت امريكا جو بايدنن بريزيدنت روسيا فلاديمير بوتينن تمال 16 سنه اب كتما جنيفا سويزرلاند بزح تጽبيز تغبرلو قطاو ركب اكايدوم
ኣብዚ ልዑል ግምት ዝተዋህቦን ንልዕሊ 3 ሰዓታት ዝቐጸለን ርክብ ኣብ ጉዳይ ምቁጽጻር ፍርያትን መሸጣን ዝተረቐቐ ኣጽዋር ክልቲአን ሃገራት ኣብ ንሓድሕደን ኣንቢረንኦ ዘለዋ እገዳታት ኣህጉራዊ ርጉእነት ከምኡውን ካልኦት ጂኦፖለቲካዊ ዛዕባታት ከም እተዘራርቡ ተቃሊሑ ክልቲኦም መራሕቲ በብወገኖም ኣብ ዝሃበዎ ጋዜጣዊ መግለጺ ኣባሪሮሞም ንዝጸንሑ ኣምባሳደራት ብምምላስ ተፈጢሩን ዘሎ ምትፍናን ንምትህድዳእ ክሰርሑ ከም እተሰማምዑ ኣነጺሮም ኣብ መንጎ ክልቲአን ሃገራት ተወንዚፉ ዝጸንሐ ንፍርያትን መሸጣን ዝተረቐቐ ኣጽዋር ምቁጽጻር ከምኡውን ሳይበራዊ ጸጥታ ዝምልከት ዝርርባት ዳግም ክበጋገስውን ከም እተራዳድኡ ክልቲኦም መራሕቲ ሓቢሮም ኣብ ትርክብ ሚኒስትራት ጉዳያት ወጻኢ ክልቲአን ሃገራት ተረኺቦም ነይሮም ኣብ ኡጋንዳ ብ16 ሰነ ዝተመዝገበ መጠን ሞት 49 ሰባት ለበዳ ኮሮና ቫይረስ ኣብታ ሃገር ካብ ዝኽሰት ኣብ ውሽጢ ሓደ መዓልቲ ዝተመዝገበ እቲ ዝለዓለ መጠን ሞት ምዃኑ ማዕከናት ዜና ኣቃሊሐን ምስ ለበዳ ናይቲ ብደልታ ዝፍለጥ ንፈለማ እዋን ኣብ ህንዲ ዝተኸስተ ጅር ኮቪድ-19 ብዝተኣሳሰር ኣብ ኡጋንዳ ሓድሽ ማዕበል ለበዳ ተመዝጊቡ ከም ዘለዮም እቶም ጸብጸባት ዝሕብሩ ኣብዚ እዋን እዚ ለበዳ ኮቪድ-19 ናብ 17 ሚእታዊት ዓሪጉ ከም ዘሎ ዝጠቐሱ እቶም ጸብጸባት ካብዚ ንላዕሊ ምስ ዝዛይድ ኣብ ልዕሊ ትካላት ጥዕናን መሳለጥያታቱን ጸቕጢ ክፍጠር ከም ዝኾነ የጠንቅቑ ኣለዉ ኣብ ኡጋንዳ ጠቕላላ ብኮቪድ-19 ናይ ዝተለኽፉ ሰባት ቁጽሪ ልዕሊ 56,000 ምዃኑ እዩ ዝሕበር እዚ ከምዚ ኢሉ እንከሎ መንግስቲ ደቡብ ኣፍሪቃ ናህሪ ለበዳ ኮቪድ-19 ንምቁጽጻር ተፋኺሱ ንዝጸንሐ ቅጥዕታት ማሕበራዊ ምርሕሓቕ ናይ ምንቅስቓስ እገዳታትን ሰዓት እቶን ዘጠቓልል ስጉምትታት ዳግም ክጸንዕ ወሲኑ ፕሬዚደንት ሲሪል ራማፎሳ ኣብ ዝሃቦ መግለጺ ተወሲኑ ዝጸንሐ ሰዓታት እቶእቶ ካብ ሰዓት 10 ምሸት ክሳብ 4 ወጋሕታ ክኸውን ከም እተወሰነ ኣፍሊጡ ብዘይካዚ ማሕበራዊ ምርሕሓቕን ምውዳይ ናይ ኣፍና ፍንጫን መሸፈኒ ግድነታዊ ክኸውን ኣብ ውሽጢ ዕፁ ኣዳራሻት ዝግበር ሃይማኖታዊ ምትእኽኻብ ካብ 50 ሰባት ብዘይበዝሑ ክካየድ ማሕበራውን ህዝባውን ጽንብላት ድማ ኣብ ዕፁ ኣዳራሻት ትሕቲ 50 ኣብ ክፉት ቦታታት ድማ ትሕቲ 100 ጥራይ ክኸውን ከም እተወሰነ ፕሬዚደንት ራማፎሳ ሓቢሮም ትካላት መሸጣ መስተ ክፉት ዝኾነሉ ሰዓታት እውን ካብ ሰዓት 10 ቅድሚ ቀትሪ ክሳብ ሰዓት 6 ድሕሪ ቀትሪ ጥራይ ምዃኑ መንግስቲ ደቡብ ኣፍሪቃ ኣፍሊጡ ዘሎ ኣብ ደቡብ ኣፍሪቃ ዕለታዊ ዝምዝገብ መልከፍቲ ኮቪድ-19 ኣብ ዝሓለፈ 2 ሳምንታት ብገምጋም ብልዕሊ ዕፅፊ ከም ዝዛየደ ጸብጸባት ጥዕና ሃገር የነጽሩ ልዕሊ 1.7 ሚልዮን መልከፍትን ልዕሊ 58,000 ሞትን ዝተመዝገበላ ደቡብ ኣፍሪቃ ኣብ ኣፍሪቃ ብለበዳ ኮቪድ-19 ብቀዳማይ ደረጃ ትጽዋዕ መንግስቲ ህንዲ ማሕበራዊ መራኸቢታት ትዊተር ንዝወፀ ሓድሽ ሕጋጋት ቴክኖሎጂ ሓበሬታ ደይ መደይሉ ይጥሕሶ ከም ዘሎ ብምኽሳስ ካብ ኣገልግሎት ደው ከብሎ ከም ዝኽእል ኣጠንቂቑ ሚኒስትሪ ሓበሬታን ቴክኖሎጂን ህንዲ ኣብ መግለጺኡ ትካላት ማሕበራዊ መራኸቢታት ትዊተር ዘካይዶ ዘሎ ንጥፈታት ንሕጊ ዝጥሕስ ኣብ ርእሲ ምዃኑ ንመንግስቲ ህንድን ማሕበራቱን ዘቆናጽቡን ከም ዝኾነ ሓቢሩ መንግስቲ ህንዲ ኣብ ሃገሩ ንዝነጥፉ ትካላት ማሕበራዊ መራኸቢታት ብዝምልከት ኣብ ዝሃቦ ኣብ ዝሓለፈ ወርሒ ለካቲት ዘውፅኦ ሓድሽ ሕጊ እተን ትካላት ምንጪ ኣብ ገጻተን ዝተዘርግሐ ሓበሬታ ብንጹር ከፍልጣ ከምኡውን ብመንግስትን ኣካላት ጸጥታን ህንዲ ንዝተዋሃበ ትእዛዝ ብዝቐልጠፈ ከተግብራ ዝእዝዝ እዩ እቲ ሓድሽ ሕጊ ትካላት ማሕበራዊ መራኸቢታት ዝያዳ ሓላፍነታውያን ክኾና ዝወፀ ምዃኑ ዝጠቐሰ ሚኒስትሪ ሓበሬታን ቴክኖሎጂን ህንዲ ብመንግስትን ማሕበራቱን ክእለ ዝተደለየ ሓበሬታ ኣብ ውሽጢ 36 ሰዓታት ካሊኦ ምስ ሳይበራዊ ንጥፈታት ብዝተኣሳሰር ኣብ ዝካየድ መርመራታት ከተሓባበራ ኣብ ዝሕተታሉ ድማ ኣብ ውሽጢ 72 ሰዓታት ምላሽ ክህባ ዘገድድ ምዃኑ ኣፍሊጡ ብዘይካዚ ኣብ ህንዲ ዝነጥፉ ትካላት ማሕበራዊ መራኸቢታት ምስ ባህሊ ስነ ምግባርን ክብርታትን ህንዲ ስለ ዘይሳነ ነውራምን ኣነዓዓብን ትሕዝቶ ካብ ገጻተን ካሊኦ ኣብ ዝሕተትሉ ብዝቐልጠፈ ካሊኦ ከም ዝግባእ እቲ ሚኒስትሪ ኣስሚሩሉ ብዘይካዚ ከም ኔትፍሊክስን ኣማዞን ዝኣመሰላ ብመንገዲ ኢንተርነት ፊልምታትን ካልእ መዘናግዕ መደባትን ኣብ ምዝርጋሕ ዝነጥፋ ትካላት ንዝዝርግሖ ፊልምታት ይኹን ካልእ መደባት ብዕድመ ተኸታተልቲ ኣብ 5 ደረጃታት ክፈላለዮን ጥቡቕ ምቁጽጻር ክገብራን እቲ መንግስቲ ህንዲ ዘውፅኦ ሓድሽ ሕጊ ይእዝዝ ማሕበራዊ መራኸቢታት ትዊተር ኣብ ውሽጣዊ ጉዳያትን ምትእትታው ክገብር ከም ዝፍትን ዝወቐሳ ብርክት ዝበለ ሃገራት ናይ መእጋዱ ስጉምትታት ምጽንሑ ድሕሪ ዝሕብሩ ጸብጻባት ናይጀርያ ናይ ቀረባ ኣብነት ምዃና ይገልጹ
ኣብ ጠፈራዊ ምርምር ጽቡቕ ገስጋስ ተመዝግብ ዘላ ቻይና ሎም 17 ሰነ 3 ጠፈርተኛታት ዝሓዘት መንኮርኮር ወንጭፋ እቶም ጠፈርተኛታት ኣብ ህንጸት ናይቲ ቻይና ኣብ 2022 ክዛዝሞ ተሊማ ትድኩኖ ዘላ ናይ ገዛእ ርእሳ ጠፈራዊ መደበር ከም ዝዋፈሩ ተሓቢሩ እቶም ጠፈርተኛታት ንሰለስተ ኣዋርሕ ኣብቲ መደበር ከም ዝጸንሑ ተገሊጹ ኣብ ዝሓለፈ ወርሒ ሚያዝያ ጠፈርተኛታት ዝቕመጥሉ ክፋል ናይቲ መደበር ኣብ ህዋ ዝደኮነት ቻይና ኣብ ህንጸቱ ተመዝግቦን ዘላ ገስጋስ ኣጥራቶን ዘላ ብቕዓትን ዓቕምን ዘንጸባርቕ ምዃንዮም ክኢላታት ተዓውዲ ዝሕብሩ ምስተዛዘመ ኣስታት 66 ቶን ክብደት ዝህልዎ መደበር ጠፈር ቻይና መስርሕ ህንጸቱ ምስተዛዘመ ን10 ዓመታት ከም ዘገልግልን ኣብ ገስጋስ ምዕባለ ጠፈራዊ ምርምራት እወታዊ ተራ ከም ዝህልዎን ይግለጽ ቻይና ድሕሪ 2003 ብጠቕላላ 11 ጠፈርተኛታት ዝሓዘላ 6 መንኮርኮራት ብዓወት ከም ዝወንጨፈት ዝሕብሩ ጸብጻባት ኣብ 2008 ናይ ፈለማ ጠፈርተኛታት ኣብ ወርሒ ከተዕልብ ከም ዝበቃት ይዝክሩ ኣብ ኣፍሪቃዊት ሃገር ቦትስዋና ዝነጥፍ ትካል ዕደና ደብስዋና ኣቐዲሙ ብዓለም ደረጃ ካብ ዝተረኽበ ብዕብየቱ ሳልሳይ ዝስራዕ ማለት 1098 ካራት ኣልማዝ ከም ዝረኸበ ተቓሊሑ እቲ ኣልማዝ ሳሕቲ ዝርከብን ብሉጽን ምዃኑ ፕሬዝደንት ቦትስዋና መጓሲ ማሲሲ ብ16 ሰነ ኣብ ዝተኻይደ ስነ ስርዓት ኣብ ዘስምዖ መደረ ሓቢሩ ብዓለም ደረጃ ዛጊት ካብ ዝተረኸበ ብሉጽ ኣልማዝ ኣብ 1905 ኣብ ደቡብ ኣፍሪቃ ዝተረኽበን 3106 ካራት ዝኸውን እንከሎ ብኻልኣይ ደረጃ ዝስራዕ ድማ ኣብ 2015 ኣብ ሰሜናዊ ቦትስዋና ዝተረኽበ 1109 ካራት ከም ዝኾነ ይግለጽ ቦትስዋና ብፍርያት ኣልማዝ ኣብ ኣህጉር ኣፍሪቃ ቀዳሚት እያ ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእስቲ ዜና ክንደግመልኩም ኣብ ዞባ ዓንሰባ ተራክቦማ ብምጽጋን ካልኣይ ደረጃ ጽርግያታት ተሞጊሱ ኣብ ዓደር ዓዳ ንዑስ ዞባ ጋላነፍሒ ዝተዋደደ ፕሮጀክት ዝተማይ ተመሪቑ ኣብ ንዑስ ዞባታት ተሰነይን ዓዲ ቀይሕን ብምኽንያት 20 ሰነ ማዕትታዊ ንጥፈታት ተሰላሲሉ መራሕቲ ኣሜሪካን ሩስያን ኣብ ከተማ ጀኔቫ ስዊዘርላንድ ቀጥታዊ ርክብ ኣካይዶም ኣብ ኡጋንዳ ለብዳ ኮቪድ-19 ካብ ዝኽሰት ኣብ ውሽጢ ሓደ መዓልቲ ዝለዓለ መጠን ሞት ተመዝጊቡ መንግስቲ ህንዲ ማሕበራዊ መራኸቢታት ትዊተር ንዝወፀ ሕግጋታት ቴክኖሎጂ ሓበሬታ ደይመደይሉ ይትሕሰብ ከም ዘሎ ተሲሱ ነዚ ሰዓት ዝተዳለወ ዜናዊ መሰናዶና ኣብ ዝተዛዚሙሎ ንስለምክትሳልኩም ነመስግን ብሩኽ መዓልቲ